ከብሒ ታሪኽ። ሰላም ክቡራትን ክቡራንን ተኸታተልቲ መደብ ከብሒ ታሪኽ። ኣብ ዝሓለፉ ክልተ ተኸታተልቲ ክፋላት ውዕሎ ውግእ ተጋደልቲ 1984 ዝዳህሰሰ ብኮሎኔል ገብረ እግዚኣብሔር መሓሪ ኣብ 2013 ዝተጻሕፈ ጽሑፍ ኣቕሪብና ምንባርና ዝዝከር እዩ። ንሎሚ እውን ሳልሳይ ክፋሉ ናባኻትኩም ከነብሎ ኢና። ንምክትታልኩም ብኽብሪ ንዕድም። እቲ ዝነበረ ክልተ ጋንታ ናይ ሓይልና ፍርቅና ንቕድሚት ፍርቅና ኸኣ ንድሕሪት ተቓውሞና ኣርኣና። ብየማንና ዝነበረ ጎልጎል ከኣ ሓይሊ 13፣ ብጸጋምና ሓይሊ 12 ከጥቅዓ እንከለዋ፣ ሓይሊ 12 ምስ ናተይ ጋንታ፣ ምስ መራሕ ሓይልናን ኣብዛ ክጠቕሳ ዝጸናሕኩ ኣብ ማእከል ኣውገት እትርከብ ኩጀት ተጸጊዕና ነይርና። ኣብ ከምዚ ኩነታት ከለና ንመራሕ ሓይልና ሓደ ቅልጡፍ ስጉምቲ እንተ ደኣ ዘይወሲድና ኣየዋጽኣናን እዩ ኣብ ዝበልክዎ ግዜ፣ ቀልጢፍካ ነዛ ኩጀት ሓዛ በለኒ። ጻዕቂ ተኹሲ ተጠቒምና ኸኣ መሰስ በልናያ። ጸላኢ ቀልጢፉ ለቒቑ፣ ግን ካባና ናይ 25 ሜትሮ ርሕቀት ዝነበረት፣ ካብታ ሒዝናያ ዝነበርና ኩጀት ዝወረደት ስንጭሮ ድፍዑ ሓዘ። እቲ ዘገርም፣ እዛ ጸላኢ ሒዝዋ ዝነበረ ኩጀት ብምዕራባ ሓንቲ ዓባይ ከውሕን ድልዱል ድፋዕን፣ ብሸነኽ ደቡብ ድማ ናብኣ ዘእቱ እተዃነየ መንደቕ፣ ንመስርዕ ኮፍ ዘይተብል ጸባብ ቦታ ሒዙ እዩ ዝቃወመና ነይሩ። ብሓቂ ናይ ተፋጠጥ ውግእ እዩ ነይሩ። እዚ ገለ ካብቲ ኣብ ካልኣይ ክፋል ዘቕረብናዮ ትሕዝቶ እዩ ነይሩ። ሳልሳይ ክፋሉ ይቕጽል። ንቕድሚት እንተበልካ ብድሕሬኻ ይወቕዓካ፣ ንጸጋም እንተበልካ ብየማንካ ይወቕዓካ። ጥይትና ብክቢ ንናይ ጸላኢ ድፋዕ ክወቅዕ ከሎ ብሰማይ ኮይኑ ንዝዕዘቦ እቲ ቀስቲ ተኹሲ ምስቲ ዝነበረ ጸልማት ዕምበባ ገልገለ መስቀለ ይመስል ነይሩ። ንሕና ኣብ ማእከል ኣውገት ከሎና ገና እቲ ካብ ማህሚመት ናብ ኣውገት ዘእቱ መገዲ ዝነበረ ድፋዕ ጸላኢ ስለ ዘይፈረሰ ብወገን ብርጌድ 44 ህጁማት እናተኻየደ እንከሎ እቲ ብየማነ ጸጋምና ዝነበረ ሰራዊት ደርግ ክሃጅመና ጀሚሩ ነይሩ። ይኹን እምበር ካብታ ሒዝናያ ዝነበርና ፈልከት ኣይበልናን። ዋላ እኳ ታንክታት ኣሐኒኑ እንተመጸ ዘስዓቦ ለውጢ ግን ኣይነበረን። ንጸላኢ ገለ ካብቲ ኣብ ክቱር ህልኽ ዘእተዎ ኣብ መንጎና ሓሙሽተ ታንክታትን ገለ ኣርባዕተ ወተሃደራውያን መካይንን ነይረን። ነዚኣተን ንምውሳድን ዘሕደግናዮ ቦታ ንምምላስን ተኸታታሊ ህጁማት የካይድ ነይሩ። ብፍላይ በታ ናይ 25 ሜትሮ ርሕቀት እትርከብ ኩጀት እናተወዳደበ ክሃጅመና ይዋጠጥ ነይሩ። ተቓውሞ ስለ ዝበዝሖ ግን ነታ ኣብ መንጎና ዝነበረት ክሳት ክሰግራ ኣይከኣለን። ብኸምዚ ኣገባብ እናተቓወምና ከለና ድምጺ መካይን ሰሚዕና ግልብጥ እንተበልና፣ ክልተ ድሩዓትን ሓንቲ ላንድሮቨርን ሰንጢቐናና ሓለፋ። መሊሱ ሓደ በጠሎኒ ኣጋር ሓንቲ ታንኪ ዓጂቡ ዘብዘብ እናበለ ብድሕሬና ብምዕራባዊ ወገን መጸና። ፈለማ ተደናጊርና፣ ናይ ወገን ሰራዊት እዮም፣ ተኹሲ ኣቋርጽ ኢልና ነይርና። ደሓር ግን ሓደ ማእከልነት ጋንታ ኢንፍጅን ዝበሃል ኣባል ሓይሊ 13 ቀሪቡ ጸላኢ ምዃኑ ምስ ኣረጋገጸ፣ በልወን ሰራዊት ደርግ እየን ኢሉ ግልብጥ ኢሉ ካብኣተን ከምልጥ እኳ እንተፈተነ ኣብ ቃልዕ ጎልጎል ስለ ዝነበረ ከምልጥ ኣይከኣለን። ኣብኣ ኸኣ ግቡኡ ፈጺሙ። ኣብዛ እዋን እዚኣ ጸላኢ ዳርጋ ተጸጊዑና እዩ ነይሩ። ኣጻብዕትና ክሳብ ዝርብርብ ክንትኩስ ተገደድና። መሬት ብናይ ክልቲኡ ተጻረርቲ ሓይልታት ሓዊ ኾነት። ወያ ብደቡብ ዝነበረት ታንክ ናብ ጎልጎል ዕርብ በለት። ሰራዊት እውን ከም ቆጽሊ ረጊፉ። እቲ ጻዕዳ ሑጻ ናብ ለምለም ተቐይሩ። ምስቲ ቀጠልያ ክዳን ወተሃደራት እንተተባህለስ ምግናን ኣይኮነን። ሬሳ ኣብ ልዕሊ ሬሳ ኢኻ ትርኢ። እቲ ካብ ሞት ዝተረፈ ሰራዊት ሓደ ርብዒ ዝኸውን ሻምብቆ ብረቱ ናብታ ሒዝናያ ዝነበርና ኩጀት ኣቕንዐ። ሕጂ እውን ከም ቀደም ወይከ ፈልከት። ኣብ ከምዚ ኩነታት ከለና እውን እቲ ጭርቃን ኣይተረፈን። ተጋዳላይ ሃየ እተዋኣ እናበለ ኣበርቲዑ ይቃወም ነይሩ። ክሳብ መወዳእታ ክንጣፋእ ንምባል ተዘይኮይኑ ካብዚ ክንወጽእ ኣይሓሰብናዮን። እቲ ጸገም ከቢድ እዩ ነይሩ። ውጉኣትና ምሳና እዮም ነይሮም። ንዕኦም ንኽሕክሙ በቲ ሓደ ወገን ድማ ብሸነኽ ደቡብ ጸላኢ ዘሊሉ ንኽኣትወና ክልተ ስጉምቲ ጥራይ ተሪፍዎ ብምንባሩ፣ ብወገን ምብራቕ ጸላኢ ንኽሃጅመና ዘይተኣደነ ፈኸራን ታህዲድን ብምስማዕና፣ እቲ ዝዓበየ ኸኣ መስመር ረድዮ ሃለው ጭጭ ብምባል ርክብ ከቋርጻ ከለዋ፣ ዋላ ሓደ ተጋዳላይ ተስፋ ናይ ምቑራጽ ምልክት ዘርኣየ ኣይነበረን። ተጻዋርነት ተጋዳላይ ምስጢር ዓወትና እዩ ነይሩ። እዚ ተጻዋርነት እዚ ካብ ምንታይ እተበገሰ እዩ ንዝብል ሕቶ ንተመራመርቲ ገድፎ። ነቲ ብምብራቕ ዝነበረ ጸላኢ ካብታ ትሕከም ዝነበረት ብጸይቲ ወይኒ ከላሽን ወሲደ ሓምሻይ ርእሰይ ክቃወም ድሕሪ ምጽናሕ፣ ኩነታት ናይቶም ኣብ ኳና ኮይኖም ዝትኩሱ ዝነበሩ ንምፍላጥ ምስ ከድኩ፣ ብጸይቲ ዑቕባ ንግዚኡ ተኹሲ ኣቋሪጻ፣ "ደረስ! ሰራዊት ጸላኢ ኣብዚ ትሕቴና ተጸጊዑ ኣሎ" በለትኒ። ኣነ እውን ተቐቢለ፣ "ኣጆኹም፣ በልወን ጥራይ፣ ገለ የለን" እናበልኩ በቲ ኳና ቅልቅል እንተበልኩስ፣ ወዮ ደኣ ዝሩግ መዓንጣ ኮይኑ እምበር፣ ኣብቲ ዝነበሮ ኮይኑ ንብምሉእና ብቦምባ ኢድ ደፊኑ ነቲ ዝነበርናዮ ቦታ ምተቖጻጸሮ ነይሩ። ብዝኾነ ዘየዳሉ ግዜ ብምንባሩ፣ "ቦምባ! ቦምባ!" ኢለ ምስ ጨደርኩ፣ ገለ ብከላሽን ክትኩስ እንከላ፣ ገለ ድማ ቦምባ ብምድርባያ፣ ጸላኢ ክደፍእ ኣይከኣለን። ብኣንጻሩ እግረይ ኣውጽእኒ ኢሉ ሃደመ። ብኸምዚ ኸኣ ብደቡብ ዝነበረ ጸገምና ተፈትሐ። እዚ ጸገም ድሕሪ ምፍትሑ እንታይ ንግበር ንምባል ብኣካል ክረኽቦ ኢለ ናብቲ ማእከልነት ሓይልና ዝነበሮ ብጽሕ ክብል ከለኹ፣ ሓንቲ ቦምባ ናይ ታንክ በዚኣ መጸት ከይበልናያ፣ ኣብ እግሪ እታ ጽንዕቲ ዕርድና ብምውዳቕ ክሳብ ንድሕሪት ጸል ንብል ገበረት። ዓንደማርያም ነዚ ምስ ረኣየ፣ "ቅድሜኹም ጽቡቕ ጌርኩም ተቖጻጸሩ፣ እንተ ደኣ ርኢኹመን በልወን" ክብለና ከሎ፣ ወዲ ዘካርያስ ማእከልነት ሓይሊ 12፣ "ደረስ፣ እዛ ኣብ ቅድሜና ዘላ ንእሽቶ ኩጀት ከይተቖጻጸርናያ መፍትሒ የለን" በለኒ። ዓንደማርያም እውን ትቕብል ኣቢሉ፣ "ሓቂ እዩ፣ ገለ ሰባት ሒዝካ ኪድ እሞ ከም ትቆጻጸርዋ ግበር" ዝብል መምርሒ ምስ ሃበኒ፣ ብግስ ክብል ከለኹ፣ ኣብቲ ከባቢና ዳግማይ ቦምባ ናይ ታንክ ሂም በለ። ስዒቡ ኸኣ 120 ሚሊ ሜተር ሃውን ሂም ሂም ምስ በለ፣ ኣብ ዘለኻዮ ተሸምቆቕ ኮይኑ፣ ዓይኒ ላዕሊ ዓይኒ ታሕቲ ብምዃን ኣብ ንእሽቶ ኩጀት ጭቕጭቕ በልና። ኣብ ከምዚ ዘሰክፍ ኩነታት ከለና፣ ወዮ ዝድብድባና ዝነበራ ናትና ኾና። ሮዴታት ጭጭ በላ። እቲ ጸገም ከቢድ ብረትና፣ እቲ ቦታ ገና ኣብ ትሕቲ ጸላኢ ዘሎ መሲልዎ፣ ማለት ኣንፈት ቀስቲ ተኹሲ ናይ ፈኮስትን ኣርፒጂን ናብ ኩሉ መኣዝን ይወቅዕ ብምንባሩ ስለ ዘደናገሮም እዩ። ብዝኾነ መስዋእቲ ነበረናን ናይ ሓደ ክልተ መውጋእቲ ጥራይ ኣስዓበልና። ምሉእ ለይቲ ተኹሲ ከየቋረጽና፣ ሰዓት 4 ድሕሪ ምዃኑ ነታ እተዋህበትና መምርሒ ንኽንፍጽም ኣርባዕተ ብጾት እገለ እገለ ኢለ ብምሕራይ በታ ኳና መንደቕ ኣቢለ ሕልፍ ክብል ከለኹ፣ ከም ብሓድሽ ሓደ ሓይሊ ዝኸውን ብጎልጎል ብሸነኽ ደቡብ ተኹስን ምንቅስቓስን እናገበረ ናባና ጽግዕ በለ። ጻዕቂ ተኹሲ ተጠቒሙ ክሃጅመና ምስ ጀመረ፣ ኣብ ዘለናዮ ተጸጊዕና ተኹሲ ከፈትናሉ። ኣብ መንጎ እዚ ርሱን ኩነታት፣ ብጾትና እዮም፣ ተኹሲ ኣቋርጽ ዝብል ድምጺ ምስ ሰማዕኩ፣ ተኹሲ ኣቋርጽ ክብሎም ከለኹ፣ ብጻይ ኣለም ዓው ኢሉ፣ ብጾትኩም ኢና፣ መን ኢኹም? ተኹሲ ኣቋርጹ እናበሎም እንከሎ፣ እቲ ብቕድሜና ዝነበረ ጸላኢ ንሓደ ብጻይ ብጥይት ርእሱ ብምውቃዕ ጥቕልል ኢሉ ከም ዝወድቕ ኮነ። እቲ ማህረምቲ ኣብ ርእሱ ብምንባሩ ሃለዋቱ ኣጥፊኡ ነይሩ። በዚ እናሓሰብኩ እንከለኹ፣ ንቕድመይ ቁሊሕ እንተበልኩስ፣ ኣርባዕተ ወተሃደራት ጸላኢ ከካብ ድፍዖም ብድድ ብድድ በሉ። ነገሩ ገሪሙኒ፣ ክሃጅሙ ድዮም ወይስ ክስልሙ ዕላምኦም ክርድኣኒ ኣይከኣለን። ቅድሚ ብወገንና ምትኳስ ግን ተቐዳዲመ፣ ቆም! ማነህ? እጅህን ስጥ! ኣይዛችሁ፣ ኣትፍሩ! በልክዎም። ተኹሶም ኣቋሪጾም እውን ዕንድ ዕንድ በሉ። እቲ ኩነታት ዕንድንድ ዘብል እዩ ነይሩ። ናይዚኣቶም ምዕናድ ግን ትርጉም ዝነበሮ እዩ ነይሩ። ና ወደዚህ ምስ ተባህሉ፣ ሓደ ካብኣቶም ብሸነኽ ጸጋም ዝነበረ ኣብ ዓባይ ከውሒ ጽግዕ ኢሉ፣ ኣርፒጂኡ ናባና ኣቕንዖ። ነዚ ምስ ረኣኹ፣ ያላ ተኩስ ኢለ ብምጭዳር፣ ብሓንሳብ ተኹሲ ተኸፊቱ፣ ኣርባዕቲኦም ወደቑ። ወዮ ንግዚኡ ተቋሪጹ ዝጸንሐ ተኹሲ ከም ብሓድሽ ዓመረ። እቲ ብደቡብ ዝትኩስ ዝነበረ እውን ናይ ብጾትና ኣባላት ብርጌድ 44 ኮኑ። ምርድዳእ ከኣ ተገብረ። እቲ ነንሓድሕድካ ምውጋእ ቦታ ጸላኢ ስለ ዝመሰለና እዩ ስለ ዝበሉ፣ ኣብ ዝግበር ግጥም ምስ ናይ ጸላኢ እውን ዘጋጥም ስለ ዝኾነ፣ በዚ ተረዳዲእና ስራሕና ቀጸልና። ሕጂ እቲ ተኹሲ ንምብራቕ ኣበለ። ናይ ደቡብ ተቓሊሉ። ኣነ እውን ናብታ ትጽበየኒ ዝነበረት ኩጀት ኣምራሕኩ። ሓምሻይ ርእሰይ ንኽሃጅማ ኣቐዲመ ሰባት ጠቒሰ ነይረ። ንዕኦም ሒዘ ኸኣ ንጸላኢ ብቦምባ ኢድ ደፊንናዮ። ክልተ ተወጊኦም ክተርፉ ከለዉ፣ እቶም ካልኦት እግረይ ኣውጽእኒ ኢሎም ድፍዖም ጠንጢኖም ከዱ። ድሕሪ ነዊሕ ምርብራብ እዛ ኩጀት ሓራ ኾነት። መሬት ውግሕ ክብል ከሎ ልክዕ ሰዓት 5 ከኣ ኣውገት ሓራ ኾነት። ካብዛ ደቂቕ እዚኣ እተወልዐት ሽግ ሓርነት ኣውገት ዘብርሃቶ ናብ ጎልጎል ገማግም ቀይሕ ባሕሪ ጉዕዞና ቀጸልና። ኣብዚ ዘይርሳዕ ታሪኽ ታንክታትና ኣውገት ኣትየን ልክዕ ምስ ኣጋር ሰራዊት ማዕረ ማዕረ ተሰሪዐን ታሪኻዊ ፍጻመ ፈጺመን። ብሳላ ምዑታት ታንከኛታትና ኣውገት ፍጹም ሓራ ኮይና። ልክዕ ሰዓት 6 ኣቢሉ ኸኣ ኣብ ኣውገት ዝጸንሓና ሓሙሽተ ታንክታትን ሸውዓተ ወታደራውያን መካይንን ካልእ ፈኮስቲ ብረታትን ቀንጠመንጥን ንብረት ውድብና ኾነ። ኣውገት ሓራ ምስ ኮነት ኣመት ውግኣትና እናገበርና ከለና ሓደ በጦሎኒ ጸላኢ ካብ ቃሮራ ሰሜናዊ ምብራቕ ሳሕል ንኣውገት ንምድሓን ምሉእ ለይቲ ክጓዓዝ ሓዲሩ ደበኽ በለና። እቲ ውግእ ኢድ ብኢድ እዩ ነይሩ። ታንክታት እውን ንኣጋር ከም ድፋዕ ስለ ዘገልግለኦ ንጸላኢ ከም ምዝልዓፍካ እዩ ነይሩ። ሓይልና ብኩሊት ኣትያ ንጸላኢ ከም ዝሃድም ጌራቶ እያ። ታንክታትና ሒዝና ኸኣ ያላ ርክበን እናተባህለ ተጋዳላይ ተመልከተለይ እናበለ ዝቕተል ቀቲሉ ዝማረኽ ማሪኹ ንጸላኢ ፋሕ ብትን ኣእተወሉ። ጸላኢ እዚ ኩነታት እዚ ምስ ኣጋጠሞ ማለት ኣውገት ንምድሓን ኢሉ ትጉዕዝ ሓዲሩ ኣውገት ብህዝባዊ ሰራዊት ተታሒዛ ምስ ጸንሓቶ ዝሕባኣሉ ወይ ከም ድፋዕ ከገልግሎ ዝኽእል ቦታ ኣይነበሮን። እታ ሓንቲ ክገብራ ዝኸኣለ ናብ ክራይ ገጹ ምህዳም እያ። ጸላኢ ናብ ክራይ ገጹ ክሃድም ከሎ ብትርሺ እናተኸብከበዩ ዝኸይድ ነይሩ። ን2 ሰዓታት ዝኸውን ከኣ ኣጓየናዮ። ተጋዳላይ ነዚ ሓውሲ ምድረ በዳ ዝኾነ ቦታ ጸሚኤ ይኹን ደኺመ ከይበለ ንጸላኢ ክዝልዕፎ ከሎ ንዝረኣየ ሰብ መደነቒ ሓሳብ ካብ ምስኣን ዝገብሮ ነገር ኣይምነበሮን። ጸላኢ እውን በግድ ነው የመጣሁ ጭቁን ነኝ ካብ ምባል ሓሊፉ ካልእ ዝገብሮ ነገር ኣይነበሮን። እምበኣርከስ ክቡራት ተኸታተልቲ መደብ ከብሒ ታሪኽ ሳልሳይ ክፋል ዝኽሪ ተጋደልቲ ነዚ ይመስል። ኣብ ዝቕጽል ራብዓይ ክፋሉ ከነቕርቦ ኢና። ንምክትታልኩም ኣመስግን። ሰላም ወሰናይ። ሰላም ዝኸበርኩምን ዝኸበርክንን ተኸታተልቲ መደብ ንልቦና፣ ከመይ ቀኒኹም? መደብ ንልቦና ንሎሚ ቀሪባትልኩም ዘላ መደብ ብዛዕባ ነብሰ ምትሓት ይኸውን። ነብሰ ምትሓት ካብ ምንታይ ይምዕብል፣ ከምኡ እውን ብኸመይ ይውገድ ዝብሉ ሕቶታት ክትምልስ እያ። ናብቲ መደብ ከብለኩም።